ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ 10ይ መድረኽ ቱር ዲ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ትማሊ ሶኒ ኣብ ዕረፍቲ ዝወዓለ ቱር ዲ ፍራንስ ሰሉስ 9 ሓምለ ብ10ይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 187.3 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዘን ዝሓለፋ ትሽዓተ መድረኻት እቲ እንኮ ኣብ ክልተ መድረኻት ተዓዊቱ ዝርከብ ኤርትራዊ ኣባል ኢንተርማርሼ ቢንያም ግርማይ እዩ። ዛጊት ኣርባዕተ ተቐዳደምቲ ካብዚ ውድድር ኣንሳሒቦም ናብ 10ይ መድረኽ ኣትዮም። ንሳቶም ድማ ዴንማርካውያን ማድስ ፔደርሰንን ካስፐር ፔደርሰንን፣ ኣብ ቀዳማይ መድረኽ ዝተኣልየ ኢጣልያዊ ሚቺሊ ጋዞልን ሩስያዊ ኣባል ሬድ ቡል ቦራ ሃንስግሮ ኣሌክሳንደር ቭላሶቭ እዮም። ቭላሶቭ ኣብ ታሽዓይ መድረኽ ድሕሪ ዘጋጠሞ ናይ ብርኪ ማህረምቲ ካብዚ ውድድር ተኣልዩ ዝርከብ ራብዓይ ተቐዳዳማይ ኮይኑ። ቱር ዲ ፍራንስ ኣብ ታሪኹ 9 ሓምለ ኣካይድዎም ኣብ ዝነበረ መድረኻት ከም ኣየርላንዳዊ ሳም በነት፣ ቤልጁማዊ ዎንት ቫን ኣርት፣ እንግሊዛዊ ማርክ ካቨንዲሽ ሰለስተ ግዜ፣ ስዊዘርላንዳዊ ስቴፋን ኩንግ፣ ቼክ ሪፓብሊካዊ ያን ሂርት፣ ፖርቱጋላዊ ሩይ ኮስታን ኮሎምቢያዊ ኢጋን በርናልን ናይ መድረኽ ዓወት ኣመዝጊቦም ዝነበሩ ተቐዳደምቲ እዮም። ኣብ ታሪኽ ቱር ዲ ፍራንስ ንብጫ ናይ መራሒ ማልያ ንዝበዝሐ መዓልታት ዝተኸደነ ቤልጁማዊ ኤዲ መርክስ እዩ። ኤዲ መርክስ ን111 መዓልታት ንብጫ ማልያ ተኸዲኑ ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ነዚ 10ይቲ መድረኽ ቤልጁማዊ ኣባል ጋንታ ኣልፔሲን ያስፐር ፊሊፕሰን ክዕወተላ እዩ ዝለዓለ ግምት ረኺቡ ውድድሩ ፈሊሙ። ንፊሊፕሰን ተኸቲሎም ድማ ብቐደም ሰዓብ ቢንያም ግርማይ፣ ቤልጁማዊ ኣርናው ዲላይ፣ ሆላንዳዊ ዲላን ግሪኖቬገን፣ እንግሊዛዊ ማርክ ካቨንዲሽ፣ ኮሎምቢያዊ ፈርናንዶ ጋቪራ፣ ጀርመናውያን ፓስካል ኣኬርማንን ፊል ባውሃውስን፣ ኖርዌጃዊ ኣሌክሳንደር ክሪስቶፍን ሆላንዳዊ ፋቢዮ ጃኮብሰንን ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ ነይሮም። ውድድር 15 ኪሎ ሜተር ምስ ተላዕሎ ዓባይ ጉጅለ ብዘይ ዝኾነ መጥቃዕቲ ብሓባር ትጓዓዝ ነይራ። ኣብዚ ውድድር ተጸሚደን ካብ ዘለዋ 22 ክለባት እታ እንኮ ኣብ ታሪኻ ናይ መድረኽ ዓወት ቱር ደ ፍራንስ ዘይብላ ኖርዌጃዊት ጋንታ ኡኖ ኤክስ ፕሮ እያ። ኢንተርማርሼ እውን ብተመሳሳሊ ከም ኡኖ ኤክስ ፕሮ ብዘይ ዝኾነ ናይ መድረኽ ዓወት ናብዚ ውድድር ኣትያ እኳ እንተነበረት፣ ብመንገዲ ዓወት ቢንያም ግርማይ ኣቢላ እያ ኣብ ታሪኻ ንፈለማ ግዜ ናይ ቱር ዲ ፍራንስ ዓወት ኣመዝጊባ። እቲ ሕማቕ ታሪኽ ናብ ኡኖ ኤክስ ፕሮ ደርብያ ነብሳ ኣውጺኣ። ድሕሪ 25 መዓልታት ኣብ ውድድራት ኦሎምፒክ ፓሪስ ናይ ጽርግያ ውድድር ብሽክለታ ክካየድ እዩ። ኣብ 38 ኪሎ ሜተር ዓባይ ጉጅለ ብጋንታታት ኢኤፍ ኤዱኬሽንን ኣልፔሲንን ኣብ ትቕለሰሉ ዝነበረት እዋን ዛጊት ዝሞለቐ ተቐዳዳማይ ኣይተረኽበን። ኣብ 46 ኪሎ ሜተር እዩ ናይ ፈለማ መጥቃዕቲ ተኻይዱ። ቤልጁማውያን ኣባል ሎቶ ማክሲም ቫን ጊልስ፣ ብረንት ቫን ሞርን ኣባል ኢንተርማርሼ ኮበ ጎሰንስን መጥቃዕቲ ኣካይዶም ንጸወታ ትንፋስ ክዘርእሉ ተራእዮም። ኣብ 48 ኪሎ ሜተር ኢንተርማርሼ ንመሪሕነት ዓባይ ጉጅለ ተረኪባ፣ ነታ ድሕሪ 10 ኪሎ ሜተር ዝነበረት ናይ ነጥቢ ቅጽበታዊ ውድድር ቢንያም ግርማይ ተረባሒ ዝኾነሉ መንገዲ ንምጥጣሕ ተበጊሳ። ኣብ 51 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ካብ ዝሃደሙ ኣባል ኢንተርማርሼ ቤልጁማዊ ኮበ ጎሰንስ ቀዳማይ ኣትዩ 20 ነጥቢ ወሲዱ። ኣባል ሎቶ ቤልጁማዊ ብረንት ቫን ሞር ድማ ካልኣይ ኣትዩ 17 ነጥቢ ወሲዱ። ቢንያም ግርማይ ዝነበረ ዓባይ ጉጅለ ሳልሳይ ተርታ ንምሓዝ ኣብ ዘካየደቶ ቅጽበታዊ ውድድር፣ እቲ ብዝኽተሎ ሕማቕ ቅዲ ቮላታ ብዲዛስተር ዝብል ቅጽል ስም ዝልለ ያስፐር ፊሊፕሰን ከም ኣመሉ ንጉዕዞ ቢንያም ግርማይ ዓጽዩ ናብ ታቤላ ኣጸጊዑ ሳልሳይ ተርታ ሒዙ 15 ነጥቢ ወሲዱ። ቢንያም ግርማይ ራብዓይ ኮይኑ ሕንጻጽ ብምርጋጹ 13 ነጥቢ ወሲዱ። ኣብዛ ፍጻመ ጋንታ ኢንተርማርሼ ኣቐዲማ ንኮበ ጎሰንስ ንቕድሚት ምልኣኻ ብዕላማ ይመስል። ኣብ ዓባይ ጉጅለ ዘጋጥም ስለ ዘይፍለጥ ብውሕዱ ነተን ንቐዳማይ ዝወሃባ 20 ነጥቢ ከጥፍእን ዝለኣኸቶ ትመስል። ብሉጽ ታክቲካዊ ጸወታ ካብ ኢንተርማርሼ። ጋዜጠኛታት ስፖርት ደያኑ እንታይ ውሳነ ክህቡ እዮም ክብሉ ይስምዑ። ጋንታ ኢንተርማርሼ ድሕሪ ጸወታ ናብ ኮሚሽነራት ናይዚ ውድድር ጥርዓን ከተቕርብ ትጽቢት ይግበር። ያስፐር ፊሊፕሰን ኣብ ሻድሻይ መድረኽ ኣብ ግዜ ቅጽበታዊ ውድድር ብዝተኸተሎ ሕማቕ ኣካይዳ ቅጽበታዊ ውድድር ሒዝዎ ካብ ዝነበረ ካልኣይ ተርታ ተሰጒጉ መበል 107 ተርታ ንኽሕዝ ብኮሚሽነር ናይቲ ውድድር ከም ዝተቐጽዐ ኣይርሳዕን። ካብ ዝሓለፈ ዓመት ንላዕሊ ንፊሊፕሰን ዓጢቖምሉ ዝመስሉ ኮሚሽነራት ናይዚ ውድድር ነዛ ፍጻመ ክዕዘብዋ ምዃኖም ከም ርዱእ ተወሲዱ ኣሎ። ቢንያም ድምር ነጥቡ ናብ 237 ነጥቢ ኣበሪኹ ኣሎ። ፊሊፕሰን ብ143 ነጥቢ ካልኣይ፣ ኣብርሃምሰን ብ107 ነጥቢ ሳልሳይ ተርታ ሒዙ ኣሎ። ኣብ 56 ኪሎ ሜተር ዕላምኡ ዝሃረመ ኣባል ኢንተርማርሼ ኮበ ጎሰንስ ናብ ዓባይ ጉጅለ ተመሊሱ። ክለባት ባሕሬን ቪክቶሪየስን ቲም ጃይኮ ኣልኡላን ዝሓለፈ ዓመት ሒዘንኦም ካብ ዝቐረባ ተቐዳደምቲ ነቶም ሸውዓተ ሒዘን ኣብዚ ውድድር ቀሪበን ዘለዋ ጋንታታት እየን። ቤልጂማዊት ጋንታ ኢንተርማርሼ ዝሓለፈ ዓመት ሒዛቶም ቀሪባ ካብ ዝነበረ ሸሞንተ ተቐዳደምቲ ንቢንያም ግርማይ ሓዊስካ ኣርባዕተ ኣብ ናይ ዝሓለፈ ዓመት ተሰሊፎም ዝነበሩ ተቐዳደምቲ ኣኽቲታ ኣላ። ዕዉት ሻድሻይ መድረኽ ቻምፒዮን ሆላንድ ዲላን ግሪኖቬገን ኣብ ፈረንሳ መበል 200 ውድድሩ ኣብ ምክያድ ዝርከብ ተቐዳዳማይ እዩ። ኣብ 108 ኪሎ ሜተር ኣባል ኢንተርማርሼ ቢንያም ግርማይ ዳሕረዋይ ጎማ ብኮ ገይሩ ድሕሪት ተሪፉ። ብክለቡ ድሕሪ ዝተገብረሉ ቅልጡፍ ሓገዝ ድማ ዳሕረዋይ ሮታ ቀይሩ ኣብ 112 ኪሎ ሜተር ምስ ዓባይ ጉጅለ ተሓዊሱ። ክሳብ ዝተገልጸ ርሕቀት ዓባይ ጉጅለ ብሓባር እያ ትጓዓዝ ነይራ። እዛ መድረኽ እታ ዝወሓደ መጥቃዕቲ ቱር ዲ ፍራንስ ዝተኻየደላ መድረኽ ከይኮነት ኣይትተርፍን እያ። ኣብ 137 ኪሎ ሜተር ናህሪ ዓባይ ጉጅለ ኣብ ዝተዓቀነሉ ኣብ ሰዓት 42.6 ኪሎ ሜተር ትጓዓዝ ነይራ። 9 ሓምለ 2010 ልክዕ ከምዛ ዕለት ዘጋጠመ ፍጻመ እዩ። ፖርቱጋላዊ ሩይ ኮስታን ስጳኛዊ ካርሎስ ባርዴዶን ድሕሪ ምዝዛም ሻድሻይ መድረኽ ቱር ዲ ፍራንስ ኣብ ሓያል ባእሲ ተጸሚዶም። ባርዴዶ ብሮታ ገይሩ ንሩይ ኮስታ ድሕሪ ምህራሙ እዩ እቲ ጎንጺ ተላዒሉ። ድሕሪ እቲ ፍጻመ ባርዴዶ ጸወታ ንኽዛዘም 20 ኪሎ ሜተር ክተርፎ እንከሎ ብሩይ ኮስታ ክልተ ግዜ ብጉስጢ ከም ዝተሃርመ ገለጸ። ደያኑ ናይቲ ውድድር ንክልቲኦም ምስ ክለባቶም ሓዊሱ ገንዘባዊ መቕጻዕቲ በየነሎም። ኣብ ወርሒ ጥቅምቲ ናይቲ ዓመት ኣብ ምጽራይ ናይቲ ፍጻመ ዝነበረ ማሕበር ቅድድም ብሽክለታ ዓለም ንጠንቂ እቲ ባእሲ ዝነበረ ካርሎስ ባሬዶ ንምስሊ ብሽክለታ ኣባላሽኻ ብዝብል ክሲ ካብ ናይ ወርሒ ጥርን ለካቲትን ውድድራት ናይ 2011 ክእገድ ወሲኑሉ። ካብ 2011 ንደሓር ካብ ዝተኻየዱ 76 ናይ ጎላጉል መድረኻት ቱር ዲ ፍራንስ እቶም 61 ብቕጽበታዊ ውድድር ዓባይ ጉጅለ መዛዘሚ ረኺቦም። ጸወታ ንኽዛዘም 20 ኪሎ ሜተር ይተርፎ ዛጊት ዝሃደመት ጉጅለ ኣይተረኽበትን። ጸወታ ንኽዛዘም 10 ኪሎ ሜተር ምስ ተረፎ ዓባይ ጉጅለ ጌና ብሓባር ትጓዓዝ ነይራ። ኣብ 51 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ቀዳማይ ኮይኑ ተዓዊትላ ዝነበረ ኣባል ኢንተርማርሼ ቤልጁማዊ ኮበ ጎሰንስ ዕዉት ዝበለጸ ተቓላሳይ ናይዛ መድረኽ ምዃኑ ኣፍሊጡ። ጸወታ ንኽዛዘም 3.7 ኪሎ ሜተር ምስ ተረፎ ቢንያም ግርማይ ኣብ ሮታ ያስፐር ፊሊፕሰን ኮይኑ ልክዕ ግዜን ሰዓትን ይጽበ ነይሩ። ጸወታ ንኽዛዘም 1.4 ኪሎ ሜተር ምስ ተረፎ ናይ ያስፐር ፊሊፕሰን ጋንታ ኣልፔሲን ብኣርባዕተ ተቐዳደምታ ተሰንያ ንዓባይ ጉጅለ መሪሓ ናብ ናይ መወዳእታ ሕንጻጽ በጺሓ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር እኹል ሓገዝ ጋንታ ዝረኸበ ቤልጁማዊ ያስፐር ፊሊፕሰን ንውድድሩ ብ4 ሰዓትን 20 ደቂቕን 6 ካልኢትን ብምዝዛም ዕዉት 10ይ መድረኽ ቱር ዲ ፍራንስ ኮይኑ። ማቲው ቫንደር ፖል ኣብ ዓወት ያስፐር ፊሊፕሰን ዕዙዝ ተራ ተጻዊቱ። ሓገዝ ጋንታ ዘይረኸበን ድሒሩ ንቕድሚት ዝገስገሰን ቢንያም ግርማይ ካልኣይ ኮይኑ ሕንጻጽ ረጊጹ። ቢንያም ግርማይ ኣብ ናይ ፕሮፌሽናል ሞይኡ ንመበል 14 ግዜኡ ካልኣይ ተርታ ሒዙ ውድድሩ ዛዚሙ። ጀርመናዊ ፓስካል ኣኬርማን ድማ ሳልሳይ ተርታ ሒዙ ሕንጻጽ ረጊጹ። ዕዉት 10ይ መድረኽ ያስፐር ፊሊፕሰን ድሕሪ 25 መዓልታት ወይ ድማ ድሕሪ 12 ውድድራት እዩ ናብ ጎደና ዓወት ተመሊሱ። በዚ መሰረት ብውህሉል ግዜ ስሎቬንያዊ ታደይ ፖጋቻ መሪሕነቱ ዓቂቡ ናብ ተረርቲ ዓቐበታት ዝካየደሎም መድረኻት ካልኣይ ሰሙን ኣቕኒዑ። ቤልጁማዊ ሬምኮ ኤቨነፐል ብ33 ካልኢታት ድሒሩ ይስዕቦ። ዴንማርካዊ ዮናስ ቪንጌጋርድ ብደቂቕን 15 ካልኢትን ድሒሩ ሳልሳይ፣ ፕሪሞዝ ሮግሊች ብደቂቕን 36 ካልኢትን ድሒሩ ራብዓይ ተርታ ሒዙ ኣሎ። ቢንያም ግርማይ ብሰዓትን 22 ደቂቕን 44 ካልኢትን ድሒሩ መበል 76 ተርታ ሒዙ ኣሎ። ብነጥቢ ቢንያም ግርማይ ብ267 ነጥቢ መሪሕነቱ ዓቂቡ ናብ ዝቕጽል መድረኽ ኣቕኒዑ። ቤልጁማዊ ያስፐር ፊሊፕሰን ብ193 ነጥቢ ካልኣይ፣ ኖርዌጃዊ ዮናስ ኣብርሃምሰን ብ107 ነጥቢ ሳልሳይ ተርታ ሒዙ ኣሎ። ኖርዌጃዊ ዮናስ ኣብርሃምሰን ብ33 ነጥቢ መሪሕነት ኣንበሳ ዓቐብ ዓቂቡ። ታደይ ፖጋቻ ብ20 ነጥቢ ይስዕቦ። ፈረንሳዊ ቫለንቲን ማድውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬምኮ ኤቨነፐል ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል። እስጳኛውያን ኹዋን ኣይሶን ካርሎስ ሮድሪገዝን ካልኣይን ሳልሳይን ተርታ ሒዞም ይኽተልዎ። ቢንያም ግርማይ 17 ደረጃ ኣመሓይሹ ሻውዓይ ተርታ ተሰሪዑ። ብጋንታ ዩናይትድ ኣረብያን ኤሚሬትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ረቡዕ 10 ሓምለ መበል 11 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 211 ኪሎ ሜተር ዝርሕቀቱ ዓቐበታት ዝመልኦ ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ኣብ ቻይና ንመበል 23 ግዜኡ ኣብ ምክያድ ዝርከብ ማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ዙር ኩን ሃይሌክ ሰሉስ 9 ሓምለ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 202.4 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ድማ ኢጣልያዊ ኣባል ባርዲያኒ CSF ፋይዘን ማኑዌለ ትሮዚ ንውድድሩ ብ4 ሰዓትን 59 ደቂቕን 12 ካልኢትን ብምዝዛም ዕዉት ሳልሳይ መድረኽ ዙር ኩን ሃይሌክ ኮይኑ። ኣባል ኣስታና ቻምፒዮን ኣፍሪቃ ኤርትራዊ ሄኖክ ሙሉ ብርሃን ካብ ዕዉት መድረኽ ግዜ ከይከሰረ ካልኣይ ተርታ ሒዙ ውድድሩ ዛዚሙ። በዚ መሰረት ማኑዌለ ትሮዚ ብ10 ሰዓትን 7 ደቂቕን 11 ካልኢትን መሪሕነት ዙር ኩን ሃይሌክ ተረኪቡ። ሄኖክ ሙሉ ብርሃን ብ12 ካልኢታት ድሒሩ ካልኣይ ተርታ ሒዙ ኣሎ። ብነጥቢ ማኑዌለ ታሮዚ ብ27 ነጥቢ ቀዳማይ ኮይኑ ይመርሕ ኣሎ። ሄኖክ ሙሉ ብርሃን ብ22 ነጥቢ ራብዓይ ተርታ ሒዙ ይኽተሎ። ሄኖክ ሙሉ ብርሃን ብ16 ነጥቢ መሪሕነት ኣንበሳ ዓቐብ ዙር ኩን ሃይሌክ ተረኪቡ። ዙር ኩን ሃይሌክ ረቡዕ 10 ሓምለ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 136.1 ኪሎ ሜተር ዝርሕቀት ውድድር ከካይዱ እዮም። ሄኖክ ሙሉ ብርሃን ዝሓለፈ ዓመት ኣባል ባርዲያኒ CSF ፋይዛነ ኣብ ዝነበረሉ ግዜ ንዙር ኩን ሃይሌክ ብግዜን ብነጥብን ቀዳማይ፣ ኣብ ናይ ዓቐብ ድማ ሳልሳይ ተርታ ሒዙ ውድድሩ ዛዚሙ ምንባሩ ኣይርሳዕን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።